ሰላም ሰላም ተኸታተልቲ መደብ ማትስ ኣካዳሚ፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሕራይ እምበኣር ሎማዓንቲ ድማኒ ሓንቲ ዓይነት ኣርእስቲ ሒዘ መፅየ ኣለኹ። ንሳ እንታይ እያ ትብል? ምድማር ጉዚ ዝብል ሒዘ መፅየ ኣለኹ። ኣብ ዝሓለፈ ትምህርትና ዓድታት ኣብ ቁፅሪ ወይ እውን ኣናብብኦም ዝብል ትምህርቲ ሒዘ መፅየ ነይረ። ብድሕሪኡ ድማ ምድማር ዝብል ሒዝና መፂና። ብድሕሪኡ ድማ ምጉዳል ዝብል ሒዘ መፅየ። ሎማዓንቲ ድማ እንታይ ዝብል ኣርእስቲ እያ እዚኣ? ምድማር ጉዚ ዝብል ሒዘ መፅየ ኣለኹ ማለት እዩ። ሕራይ እምበኣር ናብቲ መደብ ከብለኩም። ቁፅሪ 1፣ እቶም ዝነኣሱ ቁፅሪ ኣብ ጉዚ ክንድምሮም ንኽእል ቁፅሪ ሒዘ መፅየ ኣለኹ። ንኣብነት እንታይ እዮም ዝብሉ ንሳቶም? 1 ኣብ ርእሲ 2 ተደመሮ 2 ኣብ ርእሲ 3 ትብል። ሕራይ ኣብዚኣ ክልተ ዓይነት ኣገባብ ጌርና ክንረክብ ንኽእል ኣለና። እታ ቀዳመይቲ ኣገባብ እንታይ እያ? ቀዳመይቲ ኣገባብ 2 ዝረብሖ 3 ጌርና ውፅኢት ረኺብና፣ ነዞም ታሕተዎት ቁፅሪ መቒልና፣ እቶም ውፅኢት ናይዞም ታሕተዎት ምቃል ድማ ምስዚኣቶም ኣርቢሕና ውፅኢትና ንኽንረክብ እዩ። ንኣብነት ንኸይድ ሕጂ፣ 2 ዝረብሖ 3 ንብል። ክንደይ ኣብዚ ኣለና? 6 ኣለና። 6 ሕጂ እንታይ ክገብር? ነዞም ታሕተዎት ቁፅሪ እንታይ ክገብሮም እዩ? ከመቕሎም እዩ ማለት እዩ። 6 ዝተመቕሎ ን2 ንብል። ንኣብነት 6 ዝተመቕሎ ን2 ከ ክንደዮም እዩ? ሰሰለስቲኦም ንብል። 3 ኣብዚኣ ንፅሕፋ ከይተብለና። ሽዑ እንታይ ክንገብር ኢና? እዛ 3 እዚኣ እንታይ ክትገብር እያ? ምስ ቁፅሪ 1 ክትራባሕ እያ። ስለዚ 3 ዝረብሖ 1 ንብል። ክንደይ ክኸውን እዩ? 3 ኣለና ኣብዚ። ተደመሮ፣ እታ ተደመሮ እዚኣ ዘላ ኣብ ኣኽላና ንውርዳ። እንደገና ንቕፅል። 6 ዝተመቕሎ ን3 ንብል። 6 ዝተመቕሎ ን3 ከክንደዮም እዩ? ከክልቲኦም። 2 ከዓ ልክዕ እንታይ ክንገብር ኢና? ምስ 2 ከነራብሖ ኢና ማለት እዩ። ስለዚ ኣብዚኣ 2 ክፅሕፋ እየ። 2 ዝረብሖ 2 ኢልና ድማ ኣብዚ ክንደይ ክኸውን እዩ? 4 ኣለና። ስለዚ ንቕፅል። ሕራይ ኣብዚኣ እንታይ ክንገብር ኢና? 3 ተደምሮ 4 ከክንደይ? ክንደይ? 7። 7 ኣብ ርእሲ 6። ስለዚ እዚኣ መልሲ ጌርና ከነቐምጣ ንኽእል ኢና። እንተኾነ ግን ክንውስኸላ እውን ንኽእል ኢና። እንታይ ክንገብር ኢና? ነዚኣ ነናእሳ ማለት እዩ፣ ናብ ንእሽተይ ቁፅሪ ንቕይራ። ስለዚ 7 ከዓ ንክንደይ ክንመቕሎ ኢና? ን6 ንመቕሎ ማለት እዩ። ስለዚ 7 ን6 መቕሎ ከሎ ሓሓዲኦምን ንብል፣ ሓደ ሙሉእን ሓደ ኣብ ርእሲ 6ን። ስለዚ እዚኣተን ክልቲአን መልሲ እየን ማለት እዩ። 7 ኣብ ርእሲ 6ን ሓደ ሙሉእን ሓደ ኣብ ርእሲ 6ን ማዕረ እየን። ብኸመይ ማዕረ ይኾና እንተ ደኣ ኢልና፣ እንታይ እያ? ልክዕ ከምዛ ኣብዚኣ ዝገበርናያ እያ እዚኣ እውን ማለት እዩ። ንኣብነት ነዚኣ ከምዚኣ ከምፃ እንተ ደኣ ኮይነ እንታይ ክገብር እየ? 6 ዝረብሖ 1 ይብል። ክንደይ እዩ? 6 ተደመሮ 1 7 ኣብ ርእሲ ክንደይ? ኣብ ርእሲ 6። ስለዚ እዚኣ እውን ልክዕ ኣላ መልሲ እያ ማለት እዩ። ከምዚኣ ጌርና ክንረክብ ንኽእል። ነዚ ክንረኽቦ ንኽእል መንገዲ ክንርኢ ኢና ማለት እዩ። ነዚ ከመይ ጌርና ክንረኽቦ ንኽእል ዝብል ድማ እንታይ ንገብር? ነዞ ቁፅሪ 2ን ቁፅሪ 3ን እንታይ ንገብሮም? ንመቕሎም። ከመይ ጌርና ንመቕሎም? 2 ንብል፣ ኣብዚ ከዓ 3 ኣለና። ስለዚ እንታይ ኢና ክንገብር ደሊና ዘለና? ነዚኦም ማዕረ ክመቕሎም ዝኽእል ሓደ ቁፅሪ ኢና ነናዲ ዘለና ማለት እዩ። ስለዚ እንታይ ንገብር? ነዚኣ ከምዚኣ ጌርና ምምቃል ንጅምር። ስለዚ ነዚኣቶም፣ በዚኣቶም ሓደ ቁፅሪ ክምቀል ዝኽእል መን ኣሎ? በቲ ዝነኣሰ ቁፅሪ ንጅምር። ኩሉ ግዜ ቁፅሪ 1 ዘይኮነ እንታይ ንገብር? ቁፅሪ 2። ምኽንያቱ ንቁፅሪ 1 ኩሉ ቁፅሪ ክመቕሎ ይኽእል ብጀካ 0 ማለት እዩ። ስለዚ ኣብዚኣ ቁፅሪ 2 ንብል። 2 ን2 ይመቕሎ ዶ? እወ። ከክንደዮም? ሓሓዲኦም። ኣብዚኣ ንብል። 3 ግን መቕሎ ድዩ? ኣይመቕሎን እዩ። እንታይ ንገብር? ኣብኡ ከሎ ነውርዶ። ስለዚ ካብዚኣቶም ሕጂ ን2 ክመቕለልና ዝኽእል እንደገና ቁፅሪ ኣለና ድዩ ኢልና ንሓስብ? የብልናን። ምኽንያቱ 1 ን2 ክመቕሎ ኣይክእልን እዩ። 3 እውን ብዘይተርፍ ክመቕሎ ኣይክእልን እዩ። ስለዚ እንታይ ንገብር? ናብ ካሊእ ቁፅሪ ንቕይር። ስለዚ መን ኣለና ብድሕሪኡ ዝመፅእ? ብድሕሪ 2 3። ስለዚ ካብዚኣቶም 3 ክመቕለልና ዝኽእል ቁፅሪ ኣለና። መን እዩ? ቁፅሪ 3። 3 ዝተመቕሎ ን3 ሓሓዲኦም። 1 ከዓ ስለ ዘይመቕሎ ኣብኡ ከሎ ወርድ። ስለዚ እንታይ ንገብር? ነዚኣቶም ነራብሖም። 2 ዝረብሖ 3 ክንደይ ኣለና ኣብዚ? 6 ኣለና። ስለዚ እዚ 6 እዚ ረኺብና ዘለና ከምዚ ጌርና ክንረኽቦ ንኽእል ማለት እዩ። ስለዚ 6 ን2ን ን3ን ክመቅል ዝኽእል ቁፅሪ ካብዚኣቶም እዩ ኢልና ድማ ንረክብ። ሕራይ ቁፅሪ 2 ድማ ሓንቲ ቁፅሪ ሒዘ መፅእ ኣለኹ። ንሳ እንታይ እያ ትብል? 3 ኣብ ርእሲ 6 ተደመሮ 4 ኣብ ርእሲ 8 ትብል ማለት እዩ። ስለዚ እንታይ ኢና ክንገብር? ኩሉ ግዜ ኣብ ጉዚ እንታይ ክንገብር ኢና? ን6ን ን8ን ሓደ ቁፅሪ ክመቕለልና ዝኽእል ኢና ነናዲ ማለት እዩ። ስለዚ ልክዕ ከምዛ ኣብዚኣ ቁፅሪ 1 ዝገበርናያ ከምኣ ጌርና ክንረክብ ንኽእል ማለት እዩ። ሕጂ ግን ኣብኡ ከለና ብሓሳብና ነዚኣቶም ሓደ ቁፅሪ ዝነኣሰ ቁፅሪ ማለት እዩ፣ ግን ክመቕሎም ንክልቲኦም ክመቕሎም ዝኽእል ነናዲ። ንኣብነት ኣነ ሕጂ ኣብዚኣ ግዜ ከይንቐትል ምእንቲ 24 ከም ዝኾነ ፈሊጠ ኣለኹ። 24 ኣብዚኣ ይፅሕፎ ማለት እዩ። ስለዚ 24 ንመን ንመንን ክመቅል እዩ? ን6ን ን8ን ክመቅል እዩ ማለት እዩ። ስለዚ እንታይ ንገብር? 24 ዝተመቕሎ ን6 ንብል። 24 ን6 ከ ክንደይ እዮም? 4 እዮም። 4 ኣብዚኣ ይፅሕፋ። 4 እንታይ ክገብር እየ? ልክዕ ከምዛ ኣብዚኣ ዝገበርኳ ምስ 3 ከራብሖ እየ ማለት እዩ። ስለዚ 4 ዝረብሖ 3 ኣብዚ 12 ኣለኒ። ልክዕ እታ ምድማር ነምፅኣ ንቕፅል ምድማርና ምምቃልና። 24 ዝተመቕሎ ን8 ንብል መሽና። 24 ን8 ከ ክንደይ እዮም? ሰሰለስተ እዮም። ሰለስተ እዮም። 3 ሕጂ ምስ መን ከራብሖ እየ? ምስ 4። ስለዚ እዚ ክንደይ ክበኒ እዩ? 12። እዚ እውን ክህበኒ እዩ ማለት እዩ። ስለዚ ንቕፅል። ሕራይ 12 ተደመሮ 12 ኢና ንብል ሕጂ ማለት እዩ። 12 ተደመሮ 12 24 ኣለና። ኣብዚ ታሕተዋይ ቁፅሪ እውን 24 እዩ። መልስና ኣብዚ ክንገድፎ ንኽእል ኢና። እንተኾነ ግን እዚ እውን ክምቀል ይኽእል እዩ። ስለዚ እንታይ ንገብሮ? 24 ዝተመቕሎ ን24 ኣብዚ ንብል ሓሓዲኦም ንብል ማለት እዩ። ስለዚ ወይ እዚ መልሲ ክኾነና ይኽእል እዩ። እንድሕር ኣፋኺስናዮ ድማ ሓደ ሙሉእ ይኸውን ማለት እዩ። ስለዚ እቲ ቀንዲ መልስና ግን ሓደ ሙሉእ እዩ ማለት እዩ። ሕራይ እንደገና ሳልሳይ ቁፅሪ ክንጅምር ኢና። ሕራይ ሳልሳይ ቁፅሪ ድማ ከምኣቶም ኮይኑ እንተኾነ ግን እቶም ታሕተዎት ቁፅሪ ሓደ ዓይነት ቁፅሪ ሒዘ መፅእ ኣለኹ። እዚኣቶም ቅልል ብዝበለ ከነርብሖም ክንመቕሎም ንኽእል ቁፅርታት ሒዘ መፅእ ኣለኹ። ሕራይ ኣብዚ 3 ኣብ ርእሲ 7 ተደመሮ 5 ኣብ ርእሲ 7 ዝብል ቁፅሪ ሒዘ መፅእ ኣለኹ። ስለዚ እንታይ ኢና ክንገብር? ከምዛ ኣብዚኣ ዝገበርናያ ነዞም ታሕተዎት ሓደ ቁፅሪ ማዕረ ዝመቕሎም ቁፅሪ ከነናዲ ኢና። ኣብዚ ግን እንታይ ኣለና? ዝቐለለ 7 ክልቲኦም ስለ ዝኾኑ ን7 ክመቅል ዝኽእል ቁፅሪ ድማ ምን ኣለና? 7 ኣለና ማለት እዩ። ስለዚ ከምዚኣ ጌርና ኣብዚኣ ንፅሕፍ ማለት እዩ። እንታይ ክንገብር ኢና? 7 ን7 ክንመቕሎ ኢና። 7 ን7 ሓሓዲኦም ይበፅሖም። ሓደ ድማ ልክዕ እንታይ ክንገብር ኢና? ከምታ ናይ ዓንተወይ ኣብዚኣ ከነራብሖ ኢና። ምስ መን? ምስ 3። ሓደ ዝረብሖ 3 ድማ 3 ኣለና። ተደመሮ ንብል። 7 ዝተመቕሎ ን7 ሓሓዲኦም። ሓደ ድማ ምስ መን ከነራብሖ ኢና? ልክዕ ከምታ ናይ ዓንተወይ ምስ 5። ስለዚ ኣብዚ እውን 5 ኣለና። ስለዚ እንታይ ንገብር? ንቕፅል ስራሕና። ሕራይ 3 ተደመሮ 5 8 ኣብ ርእሲ ክንደይ? ኣብ ርእሲ 7 ኣለና። እዚ መልሲ ክኸውን ይኽእል እዩ ከምቲ ዝበልኩኹም። እንተኾነ ግን እንታይ ንገብር? ነዚ እውን እዚ ላዕለዋይ ነዚ ታሕተዋይ ክንመቕሎ ንኽእል ኢና። ስለዚ 8 ዝተመቕሎ ን7 ንብል። እዚ እንታይ ክመፅእ እዩ? ሓደ ሙሉእን ሓደ ኣብ ርእሲ 7ን ይመፀልና ማለት እዩ። ስለዚ ከምዚ ጌርና ቁፅርና ጉዚ ክንድምር ንኽእል ማለት እዩ። ስለዚ ምክትታልኩም ኣዝየ የመስግን። ኣብ ቀፃሊ የራኽበና። ሰላም ወሰናይ፣ ብሩኽ ምሸት።